كمت لومي أب كتما أوتوا أب زنبرلو هاجر بارلمنت member of parliament كمزي ناي senator ناي United States approach تقبروهم أبز عديون parliament ناي كندا member of parliament approach جري نتدب دبي صحفكو بفلاي دما إلسا تشروم حاليوتن سواي مسلات تتابعي دوت أتو مجلسي ناتو برينت جري مستناتي دبدبي عتاهيزي نتو member of parliament አፍሪካን ዲስክ ዝበሃል ኣለዎም ብዛባ ህሉ ኩነታት ብዛባ ስደተኛ ነው ማረኪበ ጽቡዕም ተቀቢሎምኒ እታ ካለይቲ ግን ናብ ግብጽ ኤምባሲ ብምኻድ ንግብጽ ኣብ ኩነታት ስደተኛታት ኣብ ግብጽ ዘሎ እንታይ ከም ዝኾነ ናይ ሬፕ ሽግር ግፍያ ሰባት victim of human trafficking ይሆኑለው ወላ ሲቪል ተኸዲኖም መጽኦም ውልቀ ሰባት ፖሊስ ደይኮኑ አባል ናይቲ ስርዓት ደይኮኑ ሰባት ግዳያት ኮይኖም ናይ ብዙሓት ቤተሰብ ደሃይ ከም ዘይብሎም እቲ ዘጥፎ እቲ ዘውጽዎ መግለጺ ናይ UNHCR ናይ ኤልሳ ጭሩምን ካልኦት ናይ ሰብኣዊ መሰላት ካላት ደውጽዎ መግለጺታት ናቱ ፕሪንት ገሬ ምስተናቴ ደብዳቤ አትሂዘ ናብቲ ኤምባሲ ውሽጥ አቴስ እገርመካ ሞባይል ሃቤ አቴ ዳርጋ ትፍርቅ ኮንቨርሴሽን بقوانق عرب تليفون دويلو مس حدا سب እንዳተዘራረበ ከማን ሪኮርድ ኮይኑ አብታናቲ ቪዲዮን ፖስት ኮይና አላ ፖስት ገራለሁ ዳርጋ 4000 ሰባት ሪዮ ላይ ገሮማ 5000 ዶሆ ይረኺባታ ቪዲዮ ውሽጣቴ ደብዳቤ እንዳሃብኩ ማ አፍደገናይቲ ኤምባሲ ምስትሰብ ኩሉ ነገር አባ ፖስት ገራለሁ ታ ቪዲዮ ማለት ህጂ one action make a difference one act make all kind ተረዳኸኒ እታ ሓደ ነገር ትስጉምቲ ንሙሉ ነገር ለውጥ ከምጽ ኽእል revolution is the most important media power አለው ስለዚህ media እንተ ንጥቀም ዝበለጸ success ክንኮን ንኽእልና that's the reason ኣብቲ ደብዳቤ ድማ ድገለጽክዎ ኣብ ሙሉ ዓለም ብርቱ ድኾነ ሰላማዊ ሰልፍ ክካየድዩ አብዘን 48 ሰዓት አብዘን 72 ሰዓታት መንግስት ግብጽ ጋዜጣዊ መግለጽ እንተደያውጸ ወይ ካን ስደተኛታት ኤርትራ አብ ግብጽ ወህስነቶም ወይ sustainable durable solution እንተዘይፈጠረ አሙሉ ዓለም ዘሎ ኤምባሲታት ግብጽ በሰላማዊ ሰልፊ ከወጭም ኤርትራውያን ጥራይ ደይኮኑ ኢትዮጵያውያን ሱዳናውያን ካናዳውያንን ካሎት ዜጋታትን ሂዝናይና አብዛፍ ደገኽን መጽ ኢለዮ حساب صنا ገለመለ ለኹፋቢሎኒ ናብቶም ለዓሎት ከይዱ ገለመለ ሓደ ባድላ ዝኸደ ተኸደ ሰዋይ መጪው تتكلم ገለመለ አብከለም شويه كده ገለመለ ለው no I've been in Sudan ገለመለ ለው ኩፋቢሎ አዛሪ ወኒት situation oh you Eritrean we have very good diplomacy ኢሳያስ አፈወርቂ ገለመለ ሉኒ أنا بزلبي إذا يزدو لازمنا عند عصر كان دا خستان دا يور كان دا بلكو أنا إليه this is a serious concern this is a human rights violation we have wrote a letter addressing to the Parliament of Canada we have wrote a letter to Amnesty International and other organizations including the High Commissioner for Refugee ስለዚህ አብዘን 48 ሰዓት ወይ 72 ሰዓት እንደህር መልስ ዲሃብኩምና ዝሆነ ይሁን መንቅስቃስ ናይ መንግስቲ ግብጽ ኣብ ልዕሊ ስደተኛታት ፕሮቴክሽን ዲህብ እንተ ኮይኑ ኣብዚስ ቀውጥ ድሆነ ሰላማዊ ሰልፍ ኣብ ዛፍ ደገ ክግበርዩ ስለዚህ አና ቀዲመ ዝደብዳቤ ህበካለሁ ኢለዮ ሃራይ ገለመለ ኢሉኒ በቃ ኮንፈርሜሽን ክነግረ ካይና ኢሉ ኣብቲ ደብዳቤ ዘሎ ቴሌፎናቴን ኢሜል አድራሻይን ተቀቢሉሎ አነ ከሚዮናስ ጻዊት ከመሐላልፍ ዝደል ኣብ ሃገረ ካናዳ ኣብ ከተማ ኦቶዋ ትነብሩ ወይ ድማ ቀረባ ንከተማ ኦቶዋ ትነብሩ ከም በዓል ኪችነር ቶሮንቶ ጎልፍ ኣብ ዝተፈላለ ከባቢ ዘለኹም ኤርትራውያን ድህር ጽባ ልክ ሰዓት 11 ፈረቃን ኣብ ኤምባሲ ግብጽ ኣብታ ኣፍ ደገ ይራኽበና አነት ኩሉ ታቤላታት ጽሂፈለሁ ላይቭን ኩወጽ የሸኦ ጊዜ እንደህር ደይ መጻኹም ግን ድምጽ ህዋትኩም ግን እንተ ዘይኮንኩም ሻዓ ጊዜ ክንራይና አነ ንበይነይ
أنا حدا سب يوناس أنا نبيني بانديرا هاجرين دام بلبلكو نتوم قدايات زخونو يهواتي سئلتاتهم هيزي أف دقة كاب ساعة 10 حدن فرغان اسكاب ساعة 4 عوات اتوخبلي أنا temperature check جيري دارجا almost minus 15 minus 14 زخون شو جزء مالتي بتعمل قريو نجرجن كندي قال خبرتا تقديني كمان أف دقة حسن يوني دقة ما بتخستي بوست خنجبرينا فيديو جيرنا تا ناي سلام وسلف مع التمدى بير كازلا يا نتتصاويت دقرب دلخو ساعات 10 حدن فرعان دهر صبا التي سران حموشني زخون دهر صبا سلازي ساعات 10 حدن فرعان بأقوصاصرا كندا اب كتما اوتاوا اب كبابي اوتاوا تنبرو كم نابنت كم تورونتو غولف كيتشنر بمولو خبابي زلهم 10 حدن فرعان اباف دغ امباسي غبصي او يراخبنا ساعات 10 حدن فرعان مالتي انت كله دصحف تابيلاتات ገለመለ ሎሚ ምሸትን ጽባ ኩሉ ነገር ክጽሕፎየ ድገሊው ጽሒፈ የለኹ ስልታት ሂዝናህን መጺና ባንዲራ ዘለኩም ናይ መለይ ባንዲራ ዘይልኩም ካለና የዚና ሂጅ ደሎ ባንዲራ ናይ ካናዳ ባንዲራ ገለመለ ሂስኩም ምጹ አባሃ ድምጽ ህዋትና ክንከውኒና ማለት እሱ እቲ መደበይ አነ በወገኔ ከም ዮናስ ክገብሮ ዝኽእል ኣብ ዝነበረሉ ዓዲ ንሱ እዩ ስለዚህ በዚህ ጋጣሚ ነው ሁላችሁም ጻዊት ኣብዚ ከተማ ይትነብሩ ዘለኹም ሰባት ወይ ድማ ኣብ ከባቢ ናቴ ከተማ ትነብሩ ከም ታቀዲመ ይገለጽኮ ከም በዓል ኪችነር ጎልፍ ቶሮንቶ ኪቤክ ከም በዓል ሞንትሪያል ገለ ትነብሩ ዘለኹም ሰባት ኣብዚ ምጹሞ ድህር ጽባ ሰዓት 10 ሓደን ፈረቃን እስካብ ሰዓት 4 ካው ምስ ወዳና ድማ تخيلنا نا بارلمنت ناي كندا نتي بيت صفت برايم مينستر اوف كندا او خيناها تندبدابيتا تعدالين دلخو او تدبدابي نوم نهبم ازيات عمدبي كاله جن اندهر زي ترخبكم اتشينفول مخنياتهم انا لايف سلازم محلالفو ولا نبيني كم تقدمه جزو وركو عواف دق ثانك يو عواف دق امباسي ليبيا ኮይነ ብዛባቶም ናይ ሊብያ ንበይነ ወፀ አባ ደብዳቤ ሂወም አባኻ ዳርጋ ፍርቅ ሰዓት ዝኸውን ደዊለ ሃራን ስደተኛታት ኤርትራ ገለመለይሌ አው ጨዲረ ተመሊሰ ማለት ታ ደብዳቤውን ሂወ ስለዚህ ብዙሃት እንተኾንኩም ዝበለጸ መስለኒ እንተ ዘይኮነ ግን ንጋዜጠኛታት ነቲ ዝነብሩሉ ከተማ ሎካል ኒውስፔፐር ከይተረፈ ኢሜል ገሬ ሓቢረ ማለኹ فقاد ايلينا نيو نبوليس اوتاواون توكيسه فقاد ايليكم نيو سلاماي سلف غيركم ابت حزب زركبلو بوتا كتغبرو تخليهم بروتكشن زدليكم تخوينو جن ابغونهم علينا ነገራት بسلام ودو ዝብል መልእክቲ ይመጪኒ ዘሎ ስለዚህ ድምጽ ህዋትና ንኹን ኣብዘ ዘለኻዮ ኤምባሲ ኸድካ ኣነ ሎ ማልቲ ላይቫቴ በቴሌፎን ድውል ነረ ባይ ዘ ወይ ኣብ ኒውዮርክ ዝበልኪዮ ሓፍትና መንግስት ግብጽ ሪፕሬዘንታቲቭ ቱ ዘ ዩናይትድ ኔሽን አምባሳደር ግብጽ ናብ ውድብራት ሃገራት ተመዲቡ ዘሎ ሰብ ንጽባ ተቋጺርና ኣለና ጽባ ንኽድሉ ወለሉ ናቱ ሴክሬታሪ ደዊለ ረኺበዮ ኢሜል አድራሻ ኣብቲ ዌብሳይት ረኺበ